እዙይ ድምጽ ራዲዮ ኤረና ክቡራት ሰማዕትና ዕለታዊ ዜና እንሆ። ፌደራላዊ መንግስቲ ኢትዮጵያ ምስ ሓይልታት ትግራይ ኣብ ዝኾነ ቦታን ጊዜን ክንዘራረብ ድልዋት ኢና ምባሉ ኣብ ፖለቲከኛታት ሃገር ዝተሓዋወሰ ስምዒት ምፍጣሩ ካብቲ ሃገር ዝፍኖ ዘሎ ሓበሬታ ኣመልኪቱ። ኣማኻሪ ሃገራዊ ጸጥታ ቀዳማይ ሚኒስትር ኣምባሳደር ሪድዋን ሑሴን ብ28 ሓምለ ንዲፕሎማስኛታት ኣብ ዝሃቦ መግለጺ መንግስቱ ብዘይ ቅድመ ኩነት ክዘራረብ ድልው ምህላውን እቲ ዘተ ብሕብረት ኣፍሪቃ ክምእከል ከም ዘለዎን ይገሊጹ። ክልተ መዓልታት ቅድሚ ዝመግለጺ ፕሬዚደንት ክልል ትግራይ ደብረጽዮን ገብረ ሚካኤል ኣብ ዝሃቦ ቃል ዘተ ሰላም ክጅምር እንተኾይኑ መጀመርያ መሰረታዊ ኣገልግሎታት ከም ኤሌክትሪሲቲ፣ ባንክ፣ ቴሌፎን፣ ናይ ኣየርን መሬትን መጓዓዝያ ዝኣመሰሉ ክኽፈቱ ዝብል ዝርከቦ ቅድመ ኩነታት መቕማጡ ይዝከር። ኣብቲ ኣምባሳደር ሪድዋን ሑሴን ንወከልቲ ሕቡራት ሃገራት ሕብረት ኤሮጳ፣ ኣሜሪካ ከምኡውን ኣምባሳደራት ኣሜሪካ፣ ፈረንሳ፣ ጀርመን፣ ኢጣልያን ብሪጣንያን ዝሃቦ መግለጺ ናይ መዛተይ ቦታን ዕለትን ብዘይ ምጥቃሱ መሊሱ ንኩነታት ዝሓላለኹ ክብል ምኽትል ኣቦ ወንበር ውድብ ዓረና ትግራይ ጎይቶም ጸጋይ ገሊጹ። ኣቦ ወንበር ፌደራል ኮንግረስ ኦሮሞ ዶክተር መራራ ጉዲና ብወገኑ ብዝሃቦ ቃል እቲ ጻውዒት ዘተ ሰላም ንኹሎም ወገናት ዘየሳተፈ ብምዃኑ እንተተኻየደውን ለውጢ ዘምጽእ ኣይኮነን ኢሉ። መንግስቲ ኢትዮጵያ ብሕብረት ኣፍሪቃ ዝተማእከለ ዘተ ሰላም ክዕድም እንከሎ ሓይልታት ትግራይ ከዓ ሕብረት ኣፍሪቃ ጸግዒ መንግስቲ ክሕዝ ተኽእለሎ ብምባል ፕሬዚደንት ኬንያ ኡሁሩ ኬንያታ ነቲ ዘተ ከማእከል እዮም ዝጠልቡ። ፕሬዚደንት ክልል ትግራይ ፌደራላዊ መንግስቲ መሰረታዊ ኣገልግሎታት ክጅምር ዝተዋህቦ ናይ ግዜ ገደብ ኣለዎ፣ ንሱ እንተዘይተግቢሩ ጉዳይና ብሓይሊ ብረት ክንፈትሖ ኢና ብምባል ሓድሽ መጥቃዕቲ ክኽፈት ከም ዝኽእል ይገሊጹ። ነሳት 2 ሳምንታት ካብ ዓይኒ ሚድያ ተኸዊሉ ዘሎ ቀዳማይ ሚኒስትር ኢትዮጵያ ምስ ሓይልታት ትግራይ እትዛተ ጉጅለ ኣቑሙ ክነሱ ሕጂ ኣብ ዝኾነ ጊዜን ቦታን ብዘይ ቅድመ ኩነት ክንዘራረብ ድልዋት ኢና ዘብሎ ዘሎ ምኽንያት ብወግዒ ተገልጸን። መሰጋገር መንግስቲ ደቡብ ሱዳን ብ6 ዋርሕ ክናዋሕ ዝጠልብ ኣብ መንጎ ፕሬዚደንታት ሳልቫኪርን የወሪ ሙሶቪንን ዘተ ተኻይዱ። ፕሬዚደንት ደቡብ ሱዳን ብዕለት 29 ሓምለ ናብ ዩጋንዳ ወግዓዊ ናይ ስራሕ ምብጻሕ ዘካየደሉ ምስ የወሪ ሙሶቪኒ ብምርኻብ ዘይተጻፈፉ ስልጣናትን ዕማማት ሰበ ስልጣናትን ስለ ዘለዉ ናይ መሰጋገር መንግስቲ ክናዋሕ ኣገዳሲ ምዃኑ ገሊጹ። ምስ መቐናቕንቱ ቀዳማይ ምኽትል ፕሬዚደንት ሪክ ማቻር እውን ብዛዕባ ምንዋሕ ጊዜ ከም ዝተሰማምዐ ገሊጹ። ብመንጎኝነት ሱዳንን ዩጋንዳን ኣብ 2018 ዝተበጽሐ ምምስራት ናይ መሰጋገር መንግስቲ ኣብ ደቡብ ሱዳን ኣብ መንጎ ደገፍቲ ሳልቫኪርን ሪክ ማቻርን ተፈጢሩ ንዝነበረ ኩናት ከም ዝዓርፍ ገይርዎ እዩ። ኣብቲ ዝተኻየደ ስምምዕ ቅድሚ ለካቲት 2023 ኣብ ዘሎ ጊዜ ሓፈሻዊ ምርጫ ክካየድ ዝጠልብ ነጥቢ ይርከቦ። እንተኾነ ካብቲ ክትግበር ተባሂሉ ዝተበጽሐ ስምምዓት ዘይተተግበረ ስለ ዝበዝሕ ምንዋሕ ጊዜ ናይ መሰጋገር መንግስቲ ካልእ ተወሳኺ ሽግር ከይምጽእ ስጋት ኣሎ። ፖለቲካዊ ግጭት ደቡብ ሱዳን ብናይ ስልጣን ቁርቁስ ጀሚሩ ናብ ዓሌታዊ ጎንፂ ብምምርሑ ነቲ ሃገር ገና ከም ሃገር ከይቆመትን ከላ ናብ ውግእ ሓድሕድ ይሸሚምዋ። ኣብ ዞባ ምዕራብ ናይ ሶማል ሚኒስትር ፍትሒ ዝነበረ ኣሸባብ ብዘጻወዶ ነታጉ ከም ዝተቐትለ ካብቲ ሃገር ዝተፈነወ ዜና ኣመልኪቱ። እቲ ሓሰን ኢብራሂም ዝተባህለ ሚኒስትር ፍትሒ ካብ ሞቃዲሾ ኣሳት 245 ኪሎ ሜትር ርሕቓ ብትርከብ ከተማ ባይዶዋ ትማሊ ዓርቢ ካብ መስጊድ እናወፀ እንከሎ እዩ ተቐቲሉ። በቲ ኣሸባብ ዘጻወዶ ነታጉ ወዱ ነቲ ሚኒስትር ዝርከቦም ብውሕዱ 11 ሰባት ብኸቢድ ቆሲሎም ኣለዉ። ጥሩፍ ጉጅለ ኣሸባብ ናይቲ መጥቃዕቲ ሓላፍነት ብምውሳድ ተመሳሳሊ መጥቃዕትታት ኣብ ከተማታት ማርካን ኣፍጎየን እውን ምክያዱ ገሊጹ። ኣብቲ ጋጣሚ ኣመሓዳሪ ከተማ ማርካ ዝርከቦም ብውሕዱ 20 ሰባት ተቐቲሎም። ኣሸባብ ዶብ ሰጊሩ ኣብ መሬት ኢትዮጵያ ተደጋጋሚ መጥቃዕትታት ከካይድ መቕናዩ ዝዝከር ኮይኑ ትማሊ ዓርቢ እውን ተመሳሳሊ መጥቃዕቲ ምክያዱ ኣፈኛቲ ጥሩፍ ጉጅለ ገሊጹ። ክቡራት ሰማዕትና ዜና ብዝተፈጺሙሎ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።